ኣቆጻጽራ ሃገርና ልክዕ ሰዓት 9 ምሸት ኣኺሉ ኣሎ። ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና፣ ንሎሚ ቀዳም 13 ነሓሰ ዝተዳለወ ዜናታት ውሽጥን ወጻእን ዘቕርበልኩም ኤፍረም ግደ እየ። ክሳብ ፍጻሜ ምሳና ክትጸንሑ ብኽብሪ እናዓደምኩ ከኣ ብቐንዲ ነጥብታት ፍልም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ኣርባዕተ ድማ ተፋንዮም። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ዘመናዊ መሳርሒታት ይዓጥቃ ኣለዋ። ሃማደኤ ጨንፈር ዞባ ደቡብ ኣብ ምሕደራን ፋይናንስን ዘተኮረ ስልጠና ወዲቡ። ጀርመን ንዝበዝሐ ካብቲ ኣብ ማሊ ከተካይዶ ዝጸንሐት ወተሃደራዊ ወፍሪ ክትውንዝፎ ወሲና። ኣሜሪካ ምስ ኢንዶኔዥያን ኣውስትራልያን ብሓባር ብተኹሲ ዝተሰነየ ገዚፍ ወተሃደራዊ ልምምድ ተካይድ ኣላ። ኣብ ጫካታት ኣማዞን ናይ ብራዚል ዝረአ መጠን ብርሰት ኣብ ዝሓለፈ ወርሒ ሓምለ ብኣስታት 8 ሚእታዊት ወሲኹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ዓዲ ቀይሕ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 10,134 በጺሑ ኣሎ። 9,957 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 74 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 13 ነሓሰ 2022። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ዝዓጥቅኦ ዘለዋ ዘመናዊ መሳርሒታት ላቦራቶርን ካልእ ዝተራቐቐ መነጸሪ ሕማማትን ብብቕዓት ኣብ መዓላ ንኽውዕል ዝሕግዝ ስልጠና ኣብ ዓሰብ ተዋሂቡ። ኣብቲ ስልጠና ካብ ሰለስተ ንኡስ ዞባታት ዝተዋጽኡ 30 ሰብ ሞያ ላቦራቶሪ ከም ዝተሳተፉ ወኪል ኤሪና ሓቢሩ። ነቲ ስልጠና ዝሃበ ካብ ሃገራዊ ላቦራቶሪ ኣቶ ፊልሞን ሓጎስ፣ ቅድሚ ሕጂ ንሕማም ሽኮር፣ ዓባይ ሰዓልን ካልእን መርመራታት ንምግባር ብቅምሶ ወይ ድማ ንተሓካሚ ናብ ኣስመራ ብምስዳድ ይካየድ ምንባሩ ጠቒሱ፣ ኣብዚ ግዜ እዚ ግን ነዚ ዝፈትሕ ኣብ ሆስፒታል ዓሰብ ከምኡውን ኮማዊ ሆስፒታላት ዕድን ጢዖን ዘመናዊ መሳርሒታት ተኣታትዩ ከም ዘሎ ገሊጹ። ኣብ ዞባ ደቡባዊ ቀይሕ ባሕሪ ዝርከባ ትካላት ጥዕና ብዓቕሚ ሰብን መሳርሒታትን ንምድልዳል ሓያል ጻዕሪ ክካየድ ምጽንሑ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ ኣፍሊጡ። ኣብ ንኡስ ዞባ ሰረጀቓ ብቕዓት ትምህርቲ ብምሕያል ተሳታፍነትን ውጽኢትን ተምሃሮ ክብ ንምባሉ ሓያል ጻዕሪ ይካየድ ከም ዘሎ ተሓቢሩ። ሓላፊ ትምህርቲ ኣብቲ ንኡስ ዞባ መምህር ዳንኤል ሰሎሙን ንኤሪና ኣብ ዝሃቦ ሓበሬታ፣ ዝርግሐ ኣብያተ ትምህርቲ ካብ መውዓሊ ህጻናት ክሳብ ዳልኣይ ደረጃ ተመጣጣኒ ስለ ዝኾነ፣ ተምሃሮ ኣብ ቀረብኦም ትምህርቶም ከም ዝከታተሉ፣ ተሳታፍነት ደቂ ኣንስትዮ ድማ ብቑጽሪ ካብ ናይ ደቂ ተባዕትዮ ከም ዝዛይድ ብምግላጽ፣ ኣብያተ ትምህርቲ እኹላት መምህራንን ዝተማልአ መሳለጥያን ስለ ዘለወን፣ መስርሕ ምምሃርን ምስትምሃርን ብጽፈት ከም ዝሰላሰል ኣብሪሁ። ንናይ መጻኢ መደባት ብዝምልከት መምህር ዳንኤል፣ ናይ መባእታ ኣብያተ ትምህርቲ ናብ ማእከላይን ካልኣይን ደረጃ ንምዕባየን ጻዕርታት ክካየድ ምዃኑ ጠቒሱ፣ ንዕቱብነትን ተገዳስነትን መምህራን ሞጊሱ። ኣብ ንኡስ ዞባ ሰረጀቓ 12 መውዓሊ ህጻናት፣ 15 ኮማዊ መውዓሊ ህጻናት፣ 17 ናይ መባእታ፣ ሸውዓተ ናይ ማእከላይ ደረጃ፣ ሰለስተ ናይ ካልኣይ ደረጃ፣ ብጠቕላላ 54 ትካላት ትምህርቲ ከም ዘለዋ፣ ኣብ ዓመተ ትምህርቲ 2021-2022 ድማ ልዕሊ 16,000 ተምሃሮ ከም ዘአንገዳ ክፍለጥ ተኻኢሉ ኣሎ። ሃማደኤ ጨንፈር ዞባ ደቡብ ካብ 12 ንኡስ ዞባታት ንዝተዋጽኣ 37 ኣባላቱ ኣብ ምሕደራን ፋይናንስን ዘተኮረ ስልጠና ወዲቡ። ኣብቲ ስልጠና ኣምር ምሕደራ፣ ጽፈት ምሕደራን ኣገዳስነቱን፣ መሰረታዊ ክእለታት ምሕደራ፣ ተራ ምብህሃል ኣብ ምሕደራ፣ ከምኡውን ሕጋዊ ኣተሓሕዛ ገንዘብን ንብረትን ዝብሉ ዛዕባታት ብሰፊሑ ቀሪቦም። ዕላማ እቲ ካብ 8 ክሳብ 12 ነሓሰ ብሰብ ሞያ ዝተዋህበ ስልጠና ብቕዓትን ክእለትን ኣባላት ክብ ብምባል ጽፉፍን ኣድማዕን ስራሕ ንምስልሳል ከም ዝኾነ ወደብቲ ገሊጾም። ኣብ ስነ ስርዓት ምዝዛም ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስምዓቶ ቃል፣ ንኣገዳስነትን እዋናውነትን ናይቲ ስልጠና ብምጥቃስ፣ ሰልጠንቲ ንዝቐሰምኦ ትምህርቲ ብግብሪ ክሰርሓሉ ተላብያ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ብወገና፣ ሃማደኤ ተልእኾኡ ብብቕዓት ንምፍጻም ዓቕምን ክእለትን ዘጥረያ ውፉያት መራሕቲ ስራሕ ክህልዎ መሰረታዊ ስለ ዝኾነ፣ በብግዜኡ ስልጠና ይውድብ ከም ዘሎ ብምግላጽ፣ ሰልጠንቲ ኣብ ስራሕ ዘጋጥሙ ብድሆታት ንምስጋር፣ ምስ ኣብ ከባቢአን ዘለዋ ትካላት መንግስትን ህዝብን ብውህደት ክሰርሓ ኣዘኻኺራ። ኣብቲ ኣጋጣሚ ሽዱሽተ ወርሓዊ ጸብጻብ ስራሕ ጨንፈር ሃማደኤ ክቐርብ እንከሎ፣ ኣብ መደባት ስራሕ ካልኣይ መንፈቅ ከኣ ተዘትዩ። ኣብ ዞባ ማእከል ነበርቲ 21 ዓድታት ንኡስ ዞባ በሪኽ መደባት ሓምላይ ወፍሪ ልምዓት ንምዕዋት፣ ካብ ወርሒ መጋቢት ጀሚሮም ኣድማዒ ንጥፈታት ምዕቃብ ሓመድን ማይን የሰላስሉ ኣለዉ። ሓላፊ ሕርሻ ኣብቲ ንኡስ ዞባ ኣቶ ማጀር መንግስተኣብ ንኤሪና ኣብ ዝሃቦ ሓበሬታ፣ ዛጊት 1200 ሄክታር ዛላን 1350 ሜተር ኪብ ከትርን ኣብ መሬት ሕርሻን ጎቦታትን ከም እተሰርሐ፣ ካብ ዝተዳለወ 300,000 ፈልስታት ድማ 250,000 ከም እተተኽለ ገሊጹ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጼን ብወገኑ፣ እቲ ብሓያል ውዳቤታት ዝሰላሰል ዘሎ መደብ ኣብ ደረጃ ምዝዛም ከም ዝበጽሐ ብምሕባር፣ ንዝተረኣየ ልዑል ናይ ስራሕ መንፈስን ውህደትን ሞጊሱ። ኣካያዲ ስራሕ ምምሕዳር ከባቢ ጸዓዘጋ ወይዘሮ ኣስካሉ ዘርባቤል ድማ፣ ብደረጃ ምምሕዳር ከባቢ ኣብ 40 ሄክታር ኣስታት 30,000 ፈልሲ ገረብ ከም እተተኽለ ብምብራህ፣ ኣብ ሓለውኡን ምክንኻኑን ብዕቱብ ክሰርሑ ምዃኖም ኣረጋጊጻ። ተጸዋዒ በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ በሪኽ ኣቶ ምሕረተኣብ ባህልቢ ድማ፣ ኩነታት ኣግራብ ጽቡቕ ከም ዘሎ ብምግላጽ፣ ኣብ ምስሳን እንስሳ ዘገዳም ዝምስገን ኣስተዋጽኦ ከም ዘሎ ኣብሪሁ። መደብ ውህለላን ንኡስ ልቓሕን መውል ኣብ ንኡስ ዞባ ኣፍዓበት ልዕሊ 12 ሚልዮን ናቕፋ ብመልክዕ ልቓሕ ከም ዝዘርግሐ ናይ ቀዳማይ መንፈቕ ንጥፈታቱ ኣብ ዝገምገመሉ ርክብ ገሊጹ። ሓላፊ መውል ዞባ ሰሜናዊ ቀይሕ ባሕሪ ኣቶ ዓብዱ ኢብራሂም ኣብ ዘቕረቦ ጸብጻብ፣ እቲ ትካል ዘድሊ ቅጥዕታት ንዘማልኡ ብጉጅለን ብውልቅን ዝነጥፉ ልቓሕ ከም ዘፍቅድ ጠቒሱ፣ ኣብ ቀዳሞት ሽዱሽተ ኣዋርሕ ን1179 ዜጋታት ብድምር ልዕሊ 12 ሚልዮን ናቕፋ ልቓሕ ከም ዝሃበ፣ ካብቲ ኣቐዲሙ ዝዘርግሖ ልቓሕ ድማ ኣስታት 9 ሚልዮን ናቕፋ ከም ዝኣከበ ሓቢሩ። ኣቶ ዓብዱ ስዒቡ ኣብዚ ካልኣይ መንፈቕ ልዕሊ 14 ሚልዮን ናቕፋ ልቓሕ ከከፋፍልን ልዕሊ 10 ሚልዮን ውንዙፍ ዕዳ ክእከብን መደብ ሒዙ ከም ዘሎ ከኣ ኣነጺሩ። ኣካያዲ ስራሕ መውል ኣቶ ታፍላ ኣስመሮም ብወገኑ፣ ኣብ ንኡስ ዞባ ኣፍዓበት ኣብ ትግባረ መደባት ስራሕ ለውጢ ተራእዩ ከም ዘሎ ጠቒሱ፣ ሰራሕተኛታት መውል ምስ ተጠቀምቲ ብቐረባ ብምስራሕ ጽፉፍን ቅልጡፍን ኣገልግሎት ክህቡ፣ ምውንዛፍ ክፍሊት ዕዳ ድማ ሃሳይ ምዃኑ ዓማዊል ብግቡእ ክርድኡ ኣተሓሳሲቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ከኣ፣ ኣብቲ ንኡስ ዞባ ኣጋጢሙ ብዝነበረ ዋሕዲ እቶት ሕርሻ፣ ብዙሓት ተለቃሕቲ ዕዳኦም ብኣጋ ክመልሱ ከም ዘይከኣሉ፣ ሎሚ ዓመት ግን ውንዙፍ ዕዳኦም ክኸፍሉ ምምሕዳር ንኡስ ዞባ ኣድላይ ምትሕብባር ክገብር ምዃኑ ኣገንዚቡ። መደብ ውህለላን ንኡስ ልቓሕን ዞባ ሰሜናዊ ቀይሕ ባሕሪ ኣብ 14 ንኡስ ዞባታት፣ 132 ምምሕዳራት ከባብን 414 ዓድታትን ዝነጥፍ ኮይኑ፣ ኣስታት 47 ሚልዮን ውንዙፍ ሚዛን ልቓሕን 4288 ዓማዊልን ኣለውዎ። ክቡራትን ክቡራንን ተዓዘብትና፣ ስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። መንግስቲ ጀርመን ንዝበዝሐ ካብቲ ኣብ ማሊ ከካይዶ ዝጸንሐ ወተሃደራዊ ወፍርታት ከም ዘወንዘፎ ትማሊ 12 ነሓሰ ብወግዒ ኣፍሊጡ። እቲ መንግስቲ ነቲ ስጉምቲ ዝወሰደ መሰጋገሪ መንግስቲ ማሊ ክሊ ኣየር ሃገሩ ንበረራታት ዓቃብ ሰላም ሰራዊት ሕቡራት ሃገራት ድሕሪ ምኽልካሉ እዩ። ጀርመን ኣብ ማሊ ኣብ ዝካየድ ዘሎ ኣህጉራዊ ወተሃደራዊ ወፍሪ ክትሳተፍ ድሌት ከም ዘለዋ፣ እንተኾነ ግና መንግስቲ ማሊ ክሳብ ዘይደገፎ ከም ዘይትነጥፍ ሓቢራ ኣላ። መንግስቲ ማሊ ሰራዊት ሃገሩ ኣንጻር ሽበራ ንዝካየድ ስርሒታት ባዕሉ ክብድሆ ከም ዝኽእል ብምሕባር፣ ኣብ ሃገሩ ተዋፊሩ ዘሎ ግዳማዊ ሓይሊ ክወጽእ ብተደጋጋሚ ክጽውዕ ጸኒሑ ኣሎ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ንዝካየድ ዘሎ ግዳማዊ ወተሃደራዊ ወፍሪ እትመርሖ ዘላ ፈረንሳ፣ ካብ መንግስቲ ማሊ ድሕሪ ዘጋጠማ ተቃውሞ፣ ካብታ ምዕራብ ኣፍሪቃዊት ሃገር ጠቕሊላ ክትወጽእ ምዃና ምግላጻ ኣይርሳዕን። ኣውሮፓዊ ሕብረት ብወገኑ ንሰራዊት ማሊ ክህቦ ዝጸንሐ ስልጠናታት ከቋርጾ ምዃኑ ኣብ ዝሓለፈ ቀረባ ሳምንታት ምሕባሩ ዝዝከር እዩ። ኣብቲ ዞባ ተዋፊሩ ዘሎ ግዳማዊ ሓይሊ ኣንጻር ሽበራ ክቃለስ ይትረፍ ነብሱ ካብ መጥቃዕቲ ክከላኸል እውን ከም ዘይከኣለ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣብ ዞባ ኢንዶ ፓሲፊክ ህላወያ ንምውሓስ እትሰርሕ ዘላ ኣሜሪካ ምስ ኢንዶኔዥያን ኣውስትራልያን ብሓባር ብተኹሲ ዝተሰነየ ገዚፍ ወተሃደራዊ ልምምድ ተካይድ ኣላ። ኣብዚ ኣብ ደሴት ሱማትራ ናይ ኢንዶኔዥያ ዝካየድ ዘሎ ልምምድ ልዕሊ 5,000 ወተሃደራት ይሳተፉ ምህላዎም ዝጠቐሱ ጸብጻባት፣ እዚ ኣሃዚ ሰለስቲአን ሃገራት ዓመታዊ ሓባራዊ ልምምድ ከካይዳ ካብ ዝጅምራ እቲ ዝዓበየ ምዃኑ ኸ የረድኡ። ኣብዚ ልምምድ እዚ ጃፓንን ሲንጋፖርን ሒደት ሰራዊት ብምልኣኽ ክሳተፋ እንከለዋ፣ ብሪጣንያ፣ ካናዳ፣ ፈረንሳ፣ ህንዲ፣ ደቡብ ኮርያ፣ ማሌዥያ፣ ኒውዚላንድ፣ ፓፓው ኒውጊንን ምብራቕ ቲሞርን ድማ ተዓዘብቲ ልኢኸን ኣለዋ። ዕላማ እዚ ገዚፍ ልምምድ ኣካል እቲ ኣሜሪካ ንቻይና ንምክትታልን ኣብቲ ዞባ ህላወያ ንምርግጋጽን እተካይዶ ወተሃደራዊ ንጥፈታት ምዃኑ ተንተንቲ ይጠቕሱ። በዚ ድማ ንምንቅስቓስ ኣሜሪካ ኣብ ኤስያ ፓሲፊክ ብትሪ እትቃወሞ ዘላ ቻይና ነዚ ወተሃደራዊ ልምምድ ብዕቱብ ከም እትከታተሎን መልሰ ግብሪ ክትህበሉ ከም እትኽእልን ይእመት። ቻይና ልኡላውነታን ግዛኣታዊ ሓድነታን ንምውሓስ ዓቕሚ ምክልኻላ ንምምዕባልን ዘመናውነት ንምትሓዝን ትሰርሕ ከም ዘላ እያ እትሕብር። ኣብ ጫካታት ኣማዞን ናይ ብራዚል ዝረአ መጠን ብርሰት ኣብ ዝሓለፈ ወርሒ ሓምለ ምስቲ ናይ ዝሓለፈ ዓመት ተመሳሳሊ ወርሒ ክነጻጸር እንከሎ ብኣስታት 8 ሚእታዊት ከም ዝወሰኸ ጸብጻባት ሓቢሮም። ብመሰረቶም ጸብጻባት ኣብ ዝሓለፈ ሸውዓተ ዋርሕ ናይዚ ዓመት እዚ ካብ ዝበረሰ ኣስታት 5,500 ትርብዒት ኪሎ ሜትር ጫካ እቲ ኣስታት 1,500 ኣብ ወርሒ ሓምለ ዘጋጠመ ምንባሩ ተፈሊጡ ኣሎ። እቲ ኣብ ወርሒ ሓምለ ናይዚ ዓመት እዚ ዝተመዝገበ መጠን ብርሰት ድሕሪ 2015 ዓመተ ምህረት ኣብ ተመሳሳሊ ወርሒ ካብ ዝተረኣየ ዕንወት ዝዓበየ ምንባሩ እውን ተገሊጹ። መጠን ብርሰት ጫካታት ኣማዞን በብዓመቱ እናወሰኸ ይመጽእ ብምህላው እቲ ኣብ ምግታእ ክሊማዊ ነውፂ ኣገዳሲ ኣበርክቶ ዘለዎ ጫካ ኣብ ሓፂር እዋን ከም ዘይነበረ ከይከውን ተጣበቕቲ ኣከባቢ የጠንቅቑ። መንግስቲ ብራዚል ነቲ ተርእዮ ንምግታእ እኹል ባጀት ከም ዘይብሉ ብምሕባር ከካይዶ ንዝጸንሐ ናይ ምቁጽጻር ንጥፈታት ከም ዘቋረጾ ዝዝከር እዩ። ኣሜሪካ ኣብ መሬት ደቡብ ኮርያ ዝተራቐቐ ስርዓተ ሚሳይል ናይ ምትካላ መደብ ከየተግበረቶ ከም ዘይትተርፍ ቻይና ስግኣታ ገሊጻ። ሚኒስትሪ ጉዳያት ወጻኢ ቻይና ትማሊ 12 ነሓሰ ብዘውፅኦ መግለጺ፣ እቲ ዘመናዊ ኣጽዋር ንሃገሩ ጸጥታዊ ስግኣት ክኸውን ከም ዝኽእል ብምጥቃስ፣ በቲ ጉዳይ ምስ ደቡብ ኮርያ ትዘራረብ ከም ዘላ ኣረዲኡ ኣሎ። ላዕለዎት ሰብ መዚ ክልቲኣተን ሃገራት ኣብ ዝሓለፈ ቀረባ መዓልታት ኣብ ዘካየድዎ ርክብ፣ ደቡብ ኮርያ ምትካል ናይቲ ኣጽዋር ኣብ ዞባ ኤስያ ከይተረፈ ዘስዕቦ ስግኣት ቀሊል ከም ዘይከውን ተረዲኣ ዳግመ ግምት ክትገብረሉ እያ ቻይና ኣተሓሳሲባ። ይኹን እምበር ወተሃደራዊ ዓቕማ ንምድንፋዕ ትሰርሕ ከም ዘላ እትሕብር ደቡብ ኮርያ፣ ስርዓተ ሚሳይል ኣሜሪካ ኣብ ምርጋጽ እቲ ውጥን ኣገዳሲ ተራ ከም ዝህልዎ ክትገልጽ ጸኒሓ ኣላ። ደቡብ ኮርያ ነቲ ካብ ነዊሕ ማእከላይን ሓጺርን ርሕቀት ዝተወንጨፈ ሚሳይላት ናይ ምምካን ዓቕሚ ከም ዘለዎ ዝግለጽ ጸረ ሚሳይል ካብ ሰሜን ኮርያ ክመጻ ንዝኽእል ስግኣት ንምዕጋት ክትጥቀመሉ ምዃና እያ እትሕብር። ምትእትታው ኣሜሪካ ኣብ ዞባ ኤስያ ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል ወተሃደራውያን ተንተንቲ ክገልጹ ጸኒሖም ኣለዉ። 2022 ኣብ ደቡባዊ ምዕራብ ኣውሮጳ ዝለዓለ ሓደጋታት ባርዕ መሮር ዝተኸስተላ ዓመት ምዃና ጸብጻባት ሓቢሮም። ፈረንሳ፣ እስጳኛን ፖርቱጋልን በቲ ሓደጋ ሕልፊ ካልኦት ሃገራት ከም ተሃስያ ዝጠቐሱ እቶም ጸብጻባት፣ ኣብ ሰለስቲአን ሃገራት ዓሰርተታት ኣሽሓት ሄክታር ከም ተሃሞኸ ከቢድ ብከላ ኣየር ከም ዝሰዓበን ኣረዲኦም። ኣብዚ እዋን እዚ ኣብ ፈረንሳ ተኸሲቱ ዘሎ ሓደጋታት ባርዕ መሮር ካብ ቁጽጽር ወጻኢ ብምዃኑ ንምግትኡ ሓያሎ ሃገራት ኣውሮጳ ደገፍ ይገብራ ምህላወን ዝፍለጥ እዩ። እዚ ከምዚ ኢሉ እንከሎ፣ ብፈረንሳ ኣብዚ ዓመት እዚ ሓደጋታት ባርዕ መሮር ናይ ዘስዓቦ መጠን ትፋእ ካርቦን ድሕሪ 2003 ዓመተ ምህረት ኣብ ዝለዓለ ደረጃ ከም ዝበጽሐ ተፈሊጡ። ብዘይካዚ ዓመተ 2022 ደረጃ ዓለም ብሰንኪ ሓደጋታት ባርዕ መሮር ዝለዓለ ብከላ ኣየር ዝተራእየላ ምዃና ጸብጻባት ኣከባቢ ሓቢሮም። ኣብ ኣውሮጳ ተኸሲቱ ዘሎ ክቱር ዋዒ ጠንቂ ሓደጋታት ባርዕ ጥራይ ዘይኮነ፣ ጠንቂ ከቢድ ደርቂ እውን ይኸውን ከም ዘሎ ይግለጽ። ብሰንኪ እቲ ደርቂ ብርክት ዝበላ ሃገራት መቑነን ማይ ከተኣታትዋ ጀሚረን ምህላወን እዩ ዝጥቀስ። ብደረጃ ዓለም ክሊማዊ ምምዝባል ዘስዓቦ ማዕበላዊ ዋዒ፣ ዕልቕልቕ፣ ባርዕን ካልእ ሓደጋታትን በብዓመቱ እናወሰኸ ይመጽእ ከም ዘሎ ዝፍለጥ እዩ። መንግስቲ እስራኤል ኣብ ምዕራባዊ ገማግማ ማየት ተወሰኽቲ ስፍራታት ክሃንጽ ንዘውፅኦ መደብ ትማሊ 12 ነሓሰ ኣጽዲቕዎ። መስርሕ ህንጸት ናይቲ ኣብ ደቡባዊ ምዕራብ ከተማ ናብሉስ ዝህነጽ ዘይሕጋዊ ሰፈራታት ኣብ ቀረባ መጻኢ ከም ዝጅመር ከኣ መንግስቲ እስራኤል ኣፍሊጡ ኣሎ። እዚ ሓድሽ ውጥን እዚ ኣብ ምዕራባዊ ገማግምን ወሽመጥ ቃዛን ኣንጻር እስራኤል ዝቐንዐ ንዝካየድ ዘሎ ተቃውሞታት መሊሱ ዘጓሃህር ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣብ ዝሓለፈ ሰሙን ኣብ ወሽመጥ ቃዛ ኣብ ዘካየደቶ ደብዳብ ልዕሊ 40 ፍልስጤማውያን ከም ዝተቐትሉን ኣስታት 400 ካልኦት ከም ዝቖሰሉን ዝዝከር እዩ። ባይቶ ጸጥታ ሕቡራት ሃገራት ነዚ እስራኤል ኣብ ልዕሊ ፍልስጤማውያን እተካይዶ ዘላ ተጻብኦታት ካብ ምኹናን ሓሊፉ ዝወሰዶ ስጉምቲ ብዘይምህላው ካብ ሓያሎ ወገናት ተቃውሞ ይገጥሞ ኣሎ። እስራኤል ኣብቲ ብ1967 ዓመተ ምህረት ብወራር ጎቢጣ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታታ ኣስፊራ ከም ዘላ ጸብጻባት የረድኡ። እስራኤል ትማሊ 12 ነሓሰ ንልኡላውነትን መሬታዊ ሓድነትን ሊባኖስ ዝጥሕስ በረራ ከም ዘካየደት ምንቅስቓስ ሕዝቡላህ ከሲሱ። ብመሰረት መግለጺ ምንቅስቓስ ሕዝቡላህ፣ እስራኤል ኣብ ክሊ ኣየር ደቡባዊ ሊባኖስ ተኹታኹ በረራ ሰብ ኣልቦ ነፈርቲ ከም ዘካየደት ተፈሊጡ ኣሎ። እታ ነፋሪት ብሓይሊ ኣየር ሊባኖስ ተዓጊታ ከም እትምለስ እኳ እንተተገብረ፣ እቲ ስጉምቲ ኣብ መንጎ እስራኤልን ምንቅስቓስ ሕዝቡላህን ዝጸንሐ ምትፍናን መሊሱ ከም ዘኽረሮ ናይ ቀረባ ተዓዘብቲ ሓቢሮም። ኣብ መወዳእታ ዝሓለፈ ወርሒ ግንቦት ሰብ ኣልቦ ነፋሪት እስራኤል ኣብ ደቡባዊ ሸነኽ ሊባኖስ ዛጊት ጠንቁ ብዘይተነጸረ ምኽንያት ወዲቓ ከም እተሓምሸሸት ጸብጻባት የረድኡ። እስራኤልን ምንቅስቓስ ሕዝቡላህን ኣብ 2006 ዓመተ ምህረት ድሕሪ ዘካየድዎ ውግእ ስምምዕ ምቁራጽ ተኹሲ ከም እተገብረ፣ እስራኤል ግና ነቲ ስምምዕ ኣብ ሓደጋ ዘእቱ ተኹታኹ ወተሃደራዊ ንጥፈታት ተካይድ ከም ዘላ እቲ ምንቅስቓስ ክኸስስ ጸኒሑ ኣሎ። ክቡራትን ክቡራንን፣ ዜናታት ንምዝዛም ኣርእስተ ዜና ክደግመልኩም። ሎሚ ዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ኣርባዕተ ድማ ተፋንዮም። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ዘመናዊ መሳርሒታት ይዓጥቃ ኣለዋ። ሃማደኤ ጨንፈር ዞባ ደቡብ ኣብ ምሕደራን ፋይናንስን ዘተኮረ ስልጠና ወዲቡ። ጀርመን ንዝበዝሐ ካብቲ ኣብ ማሊ ከተካይዶ ዝጸንሐት ወተሃደራዊ ወፍርታት ክትውንዝፎ ወሲና። ኣሜሪካ ምስ ኢንዶኔዥያን ኣውስትራልያን ብሓባር ብተኹሲ ዝተሰነየ ገዚፍ ወተሃደራዊ ልምምድ ተካይድ ኣላ። ኣብ ጫካታት ኣማዞን ናይ ብራዚል ዝረአ መጠን ብርሰት ኣብ ዝሓለፈ ወርሒ ሓምለ ብኣስታት 8 ሚእታዊት ወሲኹ። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።